ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ንሎሚ ዓርቢ 15 መስከረም ሰዓት 9 ምሸት ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለይ። ፈለማ ኣርእስተ ዜና። ምምሕዳር ዞባ ማእከል ብዝተፈላለዩ ሞያታት ዘሰልጠኖም 349 ኣባላቱ ኣመሪቑ። ኣብ ኣስመራ ኣብ ምክልኻል ተመሓላለፍትን ዘይተመሓላለፍትን ሕማማት ኣስተምህሮኣዊ ስልጠና ተዋሂቡ። ኣብ ዓድታት ንኡስ ዞባ ሰልዓ ዝናብ ኣብ ሰብን ጥሪትን ጉድኣት ኣውሪዱ። ህዝባዊት ሪፓብሊክ ቻይና ኣብ ልዕሊ ክልተ ኩባንያታት መፍረ ኣጽዋር ኣሜሪካ እገዳ ወሲና። ቁጠባ ናይተን ባጤራ ዩሮ ዝጥቀማ ሃገራት ናብ ደረጃ ዝሕታለ ክወርድ ከም ዝኽእል ተኣሚቱ። ሓለዋ ሰውራ ኢራን ተኣፈፍቲ ትካላት ሃገሩ ንምጥቃዕ ዝተወሰነ ሓድሽ ውዲት ከም ዘፍሸለ ሓቢሩ። ናብ ዝርዝሩ ክንሰግር፣ ምምሕዳር ዞባ ማእከል ዓቕሚ ኣባላቱ ክብ ብምባል ብቑዕ ኣገልግሎት ንምሃብ ዝሕግዝ ስልጠናታት ብውሽጣዊ ዓቕሙን ምስ ካልኦት ኣካላት ብምትሕብባርን ከካይድ ምጽንሑ ዝፍለጥ እዩ። ከም መቐጸልታ ናይዚ፣ ሎሚ ኣስታት 350 ኣባላቱ ኣመሪቑ ኣሎ። ወኪል ኤሪና ዳንኤል ወልዱ ዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ምምሕዳር ዞባ ማእከል ብዝተፈላለየ ሞያታት ዘሰልጠኖም 105 ደቂ ኣንስትዮ ዝርከብኦም 349 ኣባላቱ ሎሚ 15 መስከረም ተመሪቖም። ካብ ሰልጠንቲ እቶም 185 ብምትሕብባር ምስ ማእከል ትካላዊ ብቕዓት ኤርትራ ብምሕደራን መሪሕነትን ኣብ እምባትካላ ዝሰልጠኑ ክኾኑ ከለዉ፣ 78 ብኣተሓሕዛን ምሕደራን ገንዘብ፣ 65 ብምሕደራ ግዜን ኣወሃህባ ኣገልግሎትን፣ 21 ድማ ብክንክን ሓምላይ ቦታታት ኣብ ኣስመራ ዝሰልጠኑ ምዃኖም ሓላፊ ኣሃዱ ምምዕባል ዓቕሚ ሰብ ኣቶ በረኸት ታደሰ ሓቢሩ። ዕላማ እቲ ስልጠና ዓቕምን ብቕዓትን ሰራሕተኛታት ክብ ብምባል ብቑዕን ጽፉፍን ኣገልግሎት ንምርግጋጽ፣ ከምኡውን ሓደ ዓይነት ኣገባብ ኣጠቓቕማን ምሕደራን ገንዘብ ንምስራጽ ከም ዝኾነ ብተወሳኺ ገሊጹ። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ብወገኑ፣ ምምሕዳር ዞባ ኣብዚ ዓመት እዚ ንምምዕባል ዓቕሚ ሰብ ዓቢ ቆላሕታ ሂቡ ይነጥፍ ከም ዘሎ ብምጥቃስ፣ ምስ ማእከል ትካላዊ ብቕዓት ኤርትራ ብምትሕብባር ዝሃብዎ ኣርባዕተ ዙርያታት ናይዚ መርኣያ ከም ዝኾነን ክቕጽል ምዃኑን ኣብሪሁ። ዝቐሰምዎ ትምህርቲ ኣዝዩ ሓጋዚ ኮይኑ ከም ዝረኸብዎ ዝገለጹ ወከልቲ ሰልጠንቲ፣ ኣብ ቦታ ስራሕ ብግቡእ ከም ዘተግብርዎ ቃል ኣትዮም። ግዝያዊ ዳይሬክተር ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ድማ፣ ተጀሚሩ ዘሎ ስልጠና ምምሕያሽ ትካላዊ ብቕዓት ኣብ ምምሕዳር ዞባ ማእከል ጥራይ ዝሕጸር ከም ዘይኮነን ኣብ ኩለን ምምሕዳራት ዞባታት ክካየድ ምዃኑን ሓቢሩ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ኣብ ዝሃቦ መዛዘሚ ቃል፣ ሰልጠንቲ ዝቐሰምዎ ትምህርቲ ናይ መጀመርያ እምበር ናይ መወዳእታ ከም ዘይኮነ ተገንዚቦም፣ ብግብራዊ ስራሕ ከማዕብልዎን ንዝለዓለ ብቕዓት ክተግሁን ተላብዮም። ኣብቲ ስነ ስርዓት፣ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ኣቦ መንበር ባይቶ ዞባ ማእከል ኣቶ ኣብርሃም ሰመረ፣ ከምኡውን ካልኦት ሓለፍቲ ተረኺቦም ነይሮም። ኣብ ኣስመራ ኣዳራሽ ማእከላይ ቤት ጽሕፈት ሃማደኤ ኣብ ምክልኻል ተመሓላለፍትን ዘይተመሓላለፍትን ሕማማት ዘተኮረ ስልጠና ብ14ን 15 መስከረም ንወከልቲ ሃማደኤ ተዋሂቡ። ሓላፊ ጨንፈር ሃማደኤ ወይዘሮ ኣለም ብላይ ኣብ ዘስምዓቶ ቃል፣ እቲ ስልጠና ጠንቅን ሳዕቤናትን ሕማማት ብምግታእ ጥዕና ሕብረተሰብ ንምውሓስ ዝዓለመ ምዃኑ ብምጥቃስ፣ ተራ ኣደ ኣብዚ መዳይ እዚ ኣገዳሲ ስለ ዝኾነ፣ ተሳተፍቲ ዕቱባት ክኾና ኣዘኻኺራ። ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ሓበሬታን ጎስጓስን ኣቶ ሃብተ ገብረመስቀል ድማ፣ ኣብ 13 ንኡስ ዞባታት ማእከል ዝነጥፋ ተሳተፍቲ ብዝቐሰምዎ ስልጠና ናይ ባህሪ ለውጢ ብምምጻእ ከባቢአን ብእወታ ክጸልዋ ትጽቢት ከም ዝግበረለን ገሊጹ። ክኢላ ህዝባዊ ጥዕና መንእሰይ ኣሌክሳንደር በየነ ብወገኑ፣ ዕሹግ መግቢ ምጥቃም፣ ትምባኾን ብምግታእ ኣካላዊ ምንቅስቓሳት ብሰፊሑ ንምዝውታር ሰልጠንቲ ምስ ዝምልከቶም ኣካላት ተወሃሂደን ክነጥፋ መኺሩ። ኣብ ሃማደኤ ዞባ ማእከል ሓላፊት ማሕበረ ቁጠባዊ ኣገልግሎት ወይዘሮ ኤልሳ ገብረሃንስ ድማ፣ ሰልጠንቲ መሓውር ማሕበር ምስ ምዃነን ኣብ ተግባራውነት ዝቐሰምኦ ስልጠና ብንቕሓት ክሰርሓ ተላብያ። ብ8 መስከረም ኣብ ንኡስ ዞባ ሰልዓ ዓድታት ጽሒት፣ ፈልሒትን ዴባን ብዝወቕዐ ብርቱዕ ዝናብ ክልተ ኣዴታትን 87 ጤለ በጊዕን ብበርቂ ሞይተን። ብዘይካዚ ብ18 ነሓሰ 112 ጤለ በጊዕን ኣርባዕተ ኣእዱግን ብውሕጅ ከም እተወስዳ ካብቲ ቦታ ደንጊዩ ዝበጽሓና ሓበሬታ የነጽር። ኣብዚ እዋን ሓሓሊፉ ተመሳሳሊ ሓደጋታት በርቅን ውሕጅን ይኽሰት ስለ ዘሎ፣ ነበርቲ ብሓፈሻ ጓሶትን ወነንቲ ጥሪትን ድማ ብፍላይ ካብ ሩባታት ክርሕቁ ምምሕዳር እቲ ንኡስ ዞባ የዘኻኽር። ኣብ ንኡስ ዞባ ጋላ ነፍሒ ነበርቲ ዝግብን ጸሎትን ኣብ ከባቢኦም ኣብ ልምዓታዊ መደባት ንዝተዋፈሩ ኣባላት ሓይልታት ምክልኻል ኤርትራ ብ9ን 14 መስከረም ናይ ምሳሕን ምዝንጋዕን እንግዶት ኣካይዶም። ኣብቲ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃንን ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታን ከምኡውን ኣዘዝቲ ሰራዊትን ዝተረኽብሉ ኣጋጣሚ፣ ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ኣብ ዘስምዖ ቃል፣ ሕድሪ ሰማእታት ንዘተግበሩ ዘለዉ ጀጋኑ ሓይልታት ምክልኻል ብምሙጋስ፣ ህዝቢ ዝገብረሎም እንግዶት መርኣያ ሓበኑን ደገፉን ከም ዝኾነ ገሊጹ። ኣዛዚ ብርጌድ ተለንተ ይብራህ ጨዓይ ብወገኑ፣ ኣብ ሕቑፊ ህዝቦም ማሚቖም ሃገሮም ንምልማዕን ንምህናጽን ድልዋት ምህላዎም ኣረጋጊጹ። ብሃገራዊ ፌደሬሽን ብሽክለታ ኤርትራ ተወዲቡ ዓመታዊ ዝካየድ ውድድር ማውንቴን ባይክ ጽባሕን ድሕሪ ጽባሕን ኣብ ከተማ ከረን ብክልቲኡ ጾታ ክካየድ እዩ። ኣብዚ ውድድር ኣብ 45 ጋንታታት ዝተሓቕፉ 77 ደቂ ኣንስትዮ ዝርከብኦም 240 ተቐዳደምቲ ካብ መላእ ሃገር ከም ዝሳተፉ ህዝባዊ ርክባት ሃገራዊ ፌደሬሽን ብሽክለታ ኤርትራ ሓቢሩ። ብመሰረት ዝወጸ መደብ፣ ቀዳም 16 መስከረም ተቐዳደምቲ ደቂ ተባዕትዮ ካብ ከረን ከባቢ ዓደርደ በጺሕካ ምምላስ፣ ደቂ ኣንስትዮ ድማ ካብ ከረን ከባቢ ሓጋዝ በጺሕካ ምምላስ ውድድር ከካይዱ እዮም። ሰንበት 17 መስከረም ድማ ናይ ከተማ ውድድር ክህልዎም እዩ። እዚ ውድድር እዚ ዝሓለፈ ዓመት ኣብ ከተማ ባረንቱ ኣብ ዝተኣንገደሉ ዞባ ማእከል ብክልቲኡ ጾታ ተዓዊታ ምንባራ ኣይርሳዕን። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ህዝባዊት ሪፓብሊክ ቻይና ምስ ጉዳይ ደሴት ታይዋን ብዝተኣሳሰር ኣብ ልዕሊ ክልተ ኩባንያታት መፍረ ኣጽዋር ኣሜሪካ እገዳ ከም ዝወሰነት ኣፍሊጣ። እተን ኩባንያታት ሎክሂድ ማርቲንን ኖርዝሮፕ ግራማንን ዝተባህላ ኮይነን፣ ኣሜሪካ ምስ ደሴት ታይዋን ኣብ እትገብሮ ወታደራዊ ስምምዓት ዓቢ ተራ ከም ዝጸንሐን ሚኒስትሪ ጉዳያት ወጻኢ ቻይና ሓቢሩ። ኣሜሪካ ኣብ ደሴት ታይዋን ንእትገብሮ ዘላ ምትእትታውን ትምስርቶ ንዘላ ወታደራውን ቁጠባውን ዝምድናታትን ተሪር ምላሽ ከም እትህበሉ ህዝባዊት ሪፓብሊክ ቻይና ክተጠንቅቕ ጸኒሓ ኣላ። ኣሜሪካ ምስታ ኣካል ሉዓላዊ ግዝኣት ህዝባዊት ሪፓብሊክ ቻይና ዝኾነት ደሴት ቢልዮናት ዶላር ዝዋግኡ ወታደራዊ ስምምዓት ከም እተፈራረመት ጸብጻባት የረድኡ። እቲ ምትእትታው ካብ ቀንዲ ጠንቅታት ናይቲ ኣብ መንጎ ኣሜሪካን ህዝባዊት ሪፓብሊክ ቻይናን ተፈጢሩ ዘሎ ዘይምቅዳው ምዃኑ ይጥቀስ። ቁጠባ ናይተን ባጤራ ዩሮ ዝጥቀማ ሃገራት ኣብ መወዳእታ 2023 ናብ ደረጃ ዝሕታለ ከይወርድ ማእከላይ ባንክ ኤውሮጳ ስግኣቱ ገሊጹ። እቲ ባንክ ነዚ ዝሓበረ፣ መጠን ቁጠባዊ ዝቕባበ ኣብተን ሃገራት ናብ ኣስታት 6 ሚእታዊት ክብ ከም ዝበለ ብምጥቃስ እዩ። ነቲ ተርእዮ ንምግታእ መጠን ወለድ ናብ 4 ሚእታዊት ክብ ክብል ከም እተወሰነ ዝጠቐሱ ጸብጻባት፣ እቲ ወለድ ኣቐዲሙ ካብ እተገብረ ወሰኽ ዝዓበየ ምዃኑ ኣረዲኦም። ኣብተን ሃገራት ኣብ መግቢ፣ ነዳድን ካልእ መሰረታዊ ጠለባት ህይወትን ዝረአ ዘሎ ናህሪ ዋጋ፣ ኣብ ማሕበረ ቁጠባዊ ህይወት ህዝቢ ከቢድ ጸቕጢ ፈጢሩ ከም ዘሎ እዮም ክኢላታት ናይቲ ዓውዲ ዝሕብሩ። እቲ ቁጠባዊ ተርእዮ ብፍላይ ድሕሪ ምውላዕ ኲናት ዩክሬን መሊሱ ከም ዝኸረረ ይፍለጥ። ብሪጣንያ፣ ጀርመንን ፈረንሳን ዝርከበን ብቁጠባ ዝበልጸጋ ሃገራት ናይቲ ዞባ ቀንዲ ግዳያት ናይቲ ክስተት ኮይነን ምህላወን እዩ ዝግለጽ። ሓለዋ ሰውራ ኢራን ተኣፈፍቲ ዝበለን ትካላት ሃገሩ ንምጥቃዕ ዝተወጠነ ሓድሽ ውዲት ከም ዘፍሸለ ሓቢሩ። ሰብ መዚ ጸጥታ ኢራን ነቲ መጥቃዕቲ ክፍጽም ዝተመደበ መርበብ ኣብ ትሕቲ ቁጽጽር ከም ዝወዓለን 25 ኣባላቱ ኣብ ትሕቲ ቀይዲ ከም ዝኣተዉን ኣፍሊጦም። ይኹን እምበር መንግስቲ ኢራን እቲ ውጥን ብመን ከም እተወደበ ዛጊት ዝሃቦ ሓበሬታ የለን። መንግስቲ ኢራን ኣብ ዝሓለፈ ቀረባ መዓልታት ብኣሜሪካን እስራኤልን ዝተወደበ ንወታደራዊ መዋቕር ሃገሩ ንምጥቃዕ ዝተወጠነ ኣማኢት መጥቃዕትታት ከም ዘፍሸለ ምሕባሩ ዝዝከር እዩ። እቲ ተደጋጋሚ ውዲት መቐጸልታ ናይቲ ሃገራት ምዕራብ ኣብ ኢራን ክፈጥርኦ ዝህቅና ዘለዋ ሕንፍሽፍሽ ከም ዝኾነ እዩ መንግስቲ እታ ሃገር ዝወቅስ። ኣብ ኣሜሪካ ልዕሊ 13,000 ሰራሕተኛታት ኢንዱስትሪ መፍረ መካይን ወሰኽ ደሞዝን ምቹእ ናይ ስራሕ ሃዋህውን ብምጥላብ ን10 መዓልታት ዝቐጽል ስራሕ ናይ ምቁራጽ ኣድማ ሎሚ 15 መስከረም ጀሚሮም። ሰልፈኛታት ኣብ ውሽጢ 4 ዓመታት 40 ሚእታዊት ወሰኽ ደሞዝ ክግበረሎምን ኣብ ሰሙን ኣርባዕተ ናይ ስራሕ መዓልታት ክህሉን እዮም ዝሓቱ ዘለዉ። ጠለባቶም እወታዊ ምላሽ ምስ ዘይረክብ፣ እቲ ኣድማ መሊሱ ክቕጽል ከም ዝኽእል እቶም ሰራሕተኛታት ኣጠንቂቖም። በቲ ብማሕበራት ሰራሕተኛታት ዝተወደበ ኣድማ፣ ኢንዱስትሪታት መፍረ መካይን ፎርድን ጀነራል ሞተርን ካልኦትን ብኸቢድ ክህሰዩ ከም ዝኽእሉ ይእመት። ይቕሬታ። እቲ ኣድማ ኣብ ቁጠባ ኣሜሪካ ኣስታት 5 ቢልዮን ዶላር ዝግመት ክሳራ ከስዕብ ከም ዝኽእል ክኢላታት ናይቲ ዓውዲ ሓቢሮም። ኣብ ኣሜሪካ ወሰኽ ደሞዝን ምቹእ ናይ ስራሕ ሃዋህውን ዝጠልብ ኣድማ ሰራሕተኛታት ክካየድ ናይ ፈለማ ኣይኮነን። ኣብ ከተማ ደርና ሊብያ ብርቱዕ ዝናብ ዝጠንቁ ምፍራስ ክልተ ዲጋታት ብዘስዓቦ ዕልቕልቕ ናይ ዝሞቱ ሰባት ቁጽሪ ናብ ልዕሊ 20,000 ክብ ክብል ከም ዝኽእል ሰብ መዚ እታ ከተማ ኣሚቶም። እዚ ዝተገልጸ ትማሊ 14 መስከረም ልዕሊ 3,000 ተወሳኺ ሬሳታት ኣብ ጋስታት ድሕሪ ምቕባሩ እዩ። ብመሰረት ሰብ መዚ እታ ከተማ፣ ገና ደሃዮም ዘይተፈልጠ ልዕሊ 10,000 ኣለዉ። ኣብ ማእከላይ ባሕሪ ዝተበገሰ ህቦብላዊ ማዕበል ብ10 መስከረም ኣብ ምብራቓዊ ገማግም ሊብያ ብዘስዓቦ ብርቱዕ ዝናብ ኣብ ልዕሊ ከተማ ደርና ዝርከብ ክልተ ዲጋታት ብምፍራስ እዩ እዚ ሰብኣውን ንዋታውን ዕንወት ወሪዱ ዘሎ። በቲ ሓደጋ ብዘይ መጽለሊ ንዝተረፉ ልዕሊ 30,000 ሰባት ንምድጋፍ ሓያሎ ሃገራት ረድኤት ምልኣኸን ድማ ተገሊጹ። ህቦብላዊ ማዕበል ዳንኤል ኣብ ካልእ ክፋል ምብራቓዊ ሊብያ ብዘውረዶ ዕንወት 170 ሰባት ከም ዝሞቱ ጸብጻባት ሕቡራት ሃገራት የነጽሩ። ብሪጣንያ፣ ፈረንሳን ጀርመንን ወንዚፈንኦ ንዝጸንሓ እገዳታት ኣብ ልዕሊ ኢራን ዳግማይ ከም ዘጽንዐኦ ኣፍሊጠን። ብሪጣንያ፣ ፈረንሳን ጀርመንን ኣብ 2015 ብዛዕባ ኒክሌሳዊ መደባት ኢራን ተበጺሑ ብዝነበረ ስምምዕ መሰረት ኣወንዚፈንኦ ንዝጸንሓ እገዳታት ዳግማይ ተግባራዊ ከም ዝገብርኦ ትማሊ 14 መስከረም ኣፍሊጠን። ብመሰረት እቲ ኣብ መንጎ ኢራንን ሓያላን ሃገራትን ማለት ቻይና፣ ሩስያ፣ ኣሜሪካ፣ ብሪጣንያ፣ ፈረንሳን ጀርመንን ዝተበጽሐ፣ ግን ከኣ ኣሜሪካ ኣብ 2018 ዘንሰሓበትሉ ንኒክሌሳዊ መደባት ኢራን ዝምልከት ስምምዕ፣ እቲ እገዳታት ካብ ዝመጽእ ወርሒ ጥቅምቲ ጠቕሊሉ ክለዓል ከም ዝነበሮ እዮም ጸብጻባት ዝጠቕሱ። ኣፈኛ ናይዘን ኣብዚ ስምምዕ ዝፈረማ E3 ብዝብል ስያመ ዝፍለጣ ሃገራት ኤውሮጳ ኣብ ዝሃቦ መግለጺ፣ ኢራን ካብ 2019 ንደሓር ነቲ ስምምዕ ክትጥሕስ ምጽንሓ ብምኽሳስ፣ ተወንዚፉ ዝጸንሐ እገዳታት ዳግማይ ከም ዝጸንዕ ኣነጺሩ። ሚኒስትሪ ጉዳያት ወጻኢ ኢራን በዘን ሰለስተ ሃገራት ኤውሮጳ ንዝተወስደ ስጉምቲ ተሪር መልሰ ግብሪ ከም ዝወሃቦ ኣጠንቂቑ ኣሎ። ኢራን ኣብ 2018 ኣሜሪካ ካብቲ ስምምዕ ብምውጻእ ኣብ ልዕሊኣ እገዳታት ድሕሪ ምውሳና፣ ንመጠን ምምዕባል ኣብ ኒክሌሳዊ መዓላ ዝውዕል ዩራንየም ብዕጽፍታት ከም ዘዛየደቶ እዩ ዝሕበር። ኣብ መንጎ ሰርቢያን ኮሶቮን ዘሎ ጸገም ንምፍታሕ ብመንጎኝነት ኤውሮጳዊ ሕብረት ዝተኻየደ ጻዕሪ ፍረ ከም ዘይተረኽቦ ተቓሊሑ። መራሕቲ ክልቲኤን ሃገራት ትማሊ 14 መስከረም ኣብ ከተማ ብራስለስ ኣብቲ ብኤውሮጳዊ ሕብረት ዝቐረበ እማመ ሰላም ክረዳድኡ ከም ዘይከኣሉ ላዕለዋይ ተጸዋዒ ጉዳያት ወጻኢ እቲ ሕብረት ጆሴፍ ቦሬል ገሊጹ። እዚ ምዕባለታት እዚ ንጸጥታ ዞባ ባልካን ብኣሉታ ክጸልዎ ከም ዝኽእል እዩ ዝግመት። ዞባ ባልካን ኣብቲ ኣብ መንጎ ሃገራት ምዕራብን ሩስያን ተፈጢሩ ዘሎ ምትፍናን ብሓፈሻ፣ ኣብቲ ኔቶ ናብ ዶባት ሩስያ ገጹ ዘለዎ ናይ ምስፍሕፋሕ ጥሙሕ ድማ ብፍላይ ልዑል ኣገዳስነት ከም ዘለዎ እዩ ዝግለጽ። ክልቲኦም ወገናት ኣብ ዝሓለፈ ወርሒ ሰነ ዘካየድዎ ተመሳሳሊ ዝርርብ ብዘይ ፍረ ድሕሪ ምብታኑ እቲ ምትፍናን ከም ዝዓረገ ጸብጻባት የነጽሩ። መበቆሎም ኣልባናውያን ብዝኾኑ ዝቖመት ኮሶቮ ኣብ 2008 ካብ ሰርቢያ ተነጺላ ናጽነታ እኳ እንተኣወጀት፣ ሰርቢያ ግን ነዚ ከም ዘይትቕበሎ እያ እትሕብር። ካብ 1998 ክሳብ 1999 ብዝተኻየደ ደማዊ ኲናት ልዕሊ 10,000 ሰባት ከም እተቐትሉ ጸብጻባት ይዝክሩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክንደግመልኩም። ምምሕዳር ዞባ ማእከል ብዝተፈላለዩ ሞያታት ንዘሰልጠኖም 349 ኣባላቱ ኣመሪቑ። ኣብ ኣስመራ ኣብ ምክልኻል ተመሓላለፍትን ዘይተመሓላለፍትን ሕማማት ኣስተምህሮኣዊ ስልጠና ተዋሂቡ። ኣብ ዓድታት ንኡስ ዞባ ሰልዓ ዝናብ ኣብ ሰብን ጥሪትን ጉድኣት ኣውሪዱ። ህዝባዊት ሪፓብሊክ ቻይና ኣብ ልዕሊ ክልተ ኩባንያታት መፍረ ኣጽዋር ኣሜሪካ እገዳ ወሲና። ቁጠባ ናይተን ባጤራ ዩሮ ዝጥቀማ ሃገራት ናብ ደረጃ ዝሕታለ ክወርድ ከም ዝኽእል ተኣሚቱ። ሓለዋ ሰውራ ኢራን ተኣፈፍቲ ትካላት ሃገሩ ንምጥቃዕ ዝተወሰነ ሓድሽ ውዲት ከም ዘፍሸለ ሓቢሩ። ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።